በብግዚው ዝዋርድ ዘሎ ትካላት ማሕበራዊ አገልግሎት ኪኖቲ ዝህቡ አገልግሎት ፋሕዝ በላ ዓድታት ምጥርናፉን ዕዙዝ ተራይ ጻወት ከም ዘሎ ነበርቲ ምምሕዳር ክባብ ፈልከት ንዞባ አፍዓበት ገሊጾም ንረኽቦ ዘለና ማሕበራዊ አገልግሎት ውጽኢት ናይቲ ንርሖ ገጠራታት ተኪሩ ዝህብ ፖሊስ ልምዓት ይዝበሉ አቶ ዑስማን መሐሙድን ወይዘሮ ስተር መሐመድ ሰዒድን ቅድሚ ሕጂ ፈቀዱ ፋሒሎም ብምንባሮም መሰረታዊ ማሕበራዊ አገልግሎታት ተሐሪሞም ምጽንሑ ጠቂሶም ኣብዚ ግዜ እዚ ቤት ትምህርቲ መደበር ጥዕናን ፕሮጀክት ጥሩይ ዝተማይን ስለዝተዋደደሎም ርጉእ ህይወት ይመርሑ ከም ዘለዎ ሓቢሮም ንሳቶም ማስዒቦም ቅድሚ ሕጂ ዝተማይን ምርካብ ኣስታት 4 ሰዓታት ክጓዓዙ ይግደዱ ምንባሮም ብምዝካር ድማ ብፍላይ ትብጽሓያ ወጻዓ ዝሰርሕ ፕሮጀክት ማይን ባስካን ኣብ ምጥርናፎም ልዑል ተራ ከም ተጻወተ አብሪሃም አማሕዳር ምምሕዳር ክባብ ፈልከት አቶ መሐመድ አድም ማሪሕ በወገኑ ካብ 2006 ብዝተኻየደ ጎስጓስ ህዝቢ ኣብ ማእከላይ ቦታና ተጠርነፈ ተኻፋሊ መሰረታዊ ማሕበራዊ አገልግሎት ክኸውን ከም ዝበቕዓ ጠቂሱ ዛጊት ብሰንኪ ሰበኽ ሳግማዊ መነባብሮ ነዚ ዕድል እዚ ዘይረኸቡ ስድራ ቤታት ንኽጥርነፉ ዝካየድ ጎስጓሳት ብዝሓየለ ክነጥፍሉ ምዃኑን ብምግላጽ ዝተዋደደሎም ትካል ጥዕና ካብኦም ሓሊፉን ምምሕዳራት ከባቢ ቀላምትን ኣይጥሓልን እውን ተገልግል ምህላዋ ኣርድዮም ممحدار كباب فلكت بحرشان مقاسن زنابرا 10,000 سدرا بيتات ينبرا